ይበል ዲያቆን ውስተ ጽባህ ነጽሩ አብየት ንምስራቅ ተመልከቱ ይበል ምስራቅ ማህደረ እግዚአብሔር ምዕራብ ማህደረ ዲያብሎስ ስለዝኾነ አንድም ነገረ ምጽአቱ ሕሰቡ ረአዩ ይበል ጌታ በዓለም ምሉእ ከሎ በምስራቅ ይመጽእ ስለዝበሃል አንድም ምስራቃዊት ሕገ ወንጌል ተመልከቱ ረአዩ ይበል አንድም ሕገ አሕዛብ ወንጌል ተመልከቱ ይበል አንድም እግዚአብሔር ምስራቅ እጾት ዘሕዝቅኤል ከምዝብል ናብ እመቤታችን ረአዩ ተመልከቱ ይበል አዚውን ሰግወን እትበሃል ዕፈይቲ አላ ንሳውን እንቁላልሕ ዘውደቐት እንተ ኮይና ትጊላ ትሪኦ ተገዲፋቶ ዘወር እንተይላ እምኒ ይኾና በምግባ ክትደሊ ሰብኣያ ተባዕታ ተኪኣ ትኸይድ በ40 መዓልቲ ድምፂ የስምዕዋ ቀፍቂፋ ተውፅኦም እዚ ምሳሌ እዩ ሰገን ናይ መንፈስ ሰጎን ናይ መንፈስ ቅዱስ ገለፈት ናይ ኃጢአት ጫጭት ናይ ምእመናን ምሳሌ አንድም ሰገን ናይ ምእመናን ጫጭት እንቁላል ናይ ተዘክሮተ እግዚአብሔር ንሳ ትጊላ ከም ትርእዮም ምእመናን ከዓ ጎይታ በዚህ ዓለም መጽኡ በመጽአት ዓለም መጽኡ ዋጋውም እስካብ ዝህወም መስቀሉን ሕማሙን ሞቱን እናረአዩ ናይ ምንባሮም ምሳሌ ገጸር እንተ ኮይኑ ናይ ሰጎን እንቁላል ይግበር ከተማ እንተ ኮይኑ ናይ ወርቂ ናይ ብሩር ናይ ወርቂ ናይ ብር ይግበር እዚውን 7 6 5 3 እዩ 7 ናይ 7 ዕለታት ናይ 7 ልኡኻት 6 ናይ 6 ቃላተ ወንጌላት 5 ናይ 5 አዕማደ ምስጢር 3 ናይ 3 አካላት ናይ 3 አካላት ምእመናን ካብ ምዕራብ ናብ ምስራቅ ከኣትው ቅንዕ ኢሎም ርእዮም እዚ እንታይ እዩ ኢሎም ይጥይቁ እዚ ካብ ኃጢአት ዝፈለየኩም ንጎይታ አቡነ ዘበሰማያት ኢልኩም ድምፂ አስምዑ ኢልካ ምትርጓ ተርጉምካ ምንጋር ይግባ ይብሉ ይበል ካህን እግዚአብሔር አብ ልዓሊ ኮይኑ በ4 ማዕዘን በንጽህና በቅድስና ዝተዳለወ እንተሃልዩ ኢሉ ተመልከተ ብሰብ ልማድ ሰብ ኣብ ጠረር ወፂኡ በ4 ማዕዘን ዝሓለፈን ዝወረደን ከም ዝርኢ ናይ ማእዘን አሎ ባህር ሌብ አዜብ መስ ይበሃል መርመርየ ካብ እንስሳት ካብ ከፍቲ አብነት አልዕሉ ይናገር ከፍቲ ዝምገብዎ ዘይምገብዎ በአፍንጫኦም ይፈልጡ እዮም አርገመረ ዝባሃል እኳ አብ አርገመረ ዝባሃል እንኳን አዛ ተራራ አፍታ ዘለዋ ቦታ ኮይኑ ምሳሽተተ ነፋስ መዓዛ ናይ ማይ መዓዛ አሽቲቱ ናይ ክልተ መዓልቲ መንገዲ ከይዱ ካብ ሰዓሪ ግርጭት ገይሩ ካብ ማይ ተጎንጪው አብኡ ይርከብ በዓቱ አይለቀን ስላሴውን ኣብ እመቤታችን እንተሓደሩ ቦታኦም አይለቀቁን ብንጽህና በቅድስና ዝተዳለወ ከማኺ ዝበለ አይረኸበን ወሰምረ መዓዛ ዚአኪ ናትኪ መዓዛ ድንግልና ፈቲው አንድም ወሰምረ እመሰምረ ይብል መዓዛ ድንግልናኺ እንተፈተወ ስጋኺ ንምዋሃድ ወአፍቀረ ስነኪ ስነ ድንግልናኺ ፈቲው ደሓር ዝንቱ ብድሕሪት ዝንቱ እት ወልድየ ዝኣፈቅር ወልወቱ ስምዕዎ ዝብሎ ተቐዳሚ ተኸታሊ ዘይብሉ ሓደ ወዱ ውረድ ተወለድ ሙት ተሰቐል ኢሉ ናብዚ ዓለም ሰደደ ወልዶ ቀዳማዊነቱ ፈነወ ደሓራዊነቱ የረዳአሉ ይበል ዲያቆን ንነጽር ስነ ፍጥረት ስነ ፍጥረት ረአዩ ተመልከቱ ይበል ውስተ ጽባህ ነጽሩ አብዚውን እዚ ቅድም ናይ ቀሻ ናይ ካህናት ናይ ምእመናን ነበረ ሎሚ ግን ናይ ካህናት ኮይኑ ስለዝተረፈ አንድም ሓደ እንተ ኮይኖም ኢሉ እስመ እሙንቱ ከመ ህዝብ ከም ዝብልዎም ይበል ካህን ቅዱስ እግዚአብሔርን ዓኺ ዝመረፀን ተዋህዶ ንጹህ እምኃጢአት ባእል እምንድየት ልዩ እምአማልክት ሐሰት ጽኑ በአምልኮት እኩት በአፈሰብ ወመላእክት እዩ ስጋኺ ዝተዋሃደ ወልዲ ዋህድን ልዩ እምአማልክት ሐሰት ንጹህ እምኃጢአት ባእል እምንድየት ጽኑ በአምልኮት ልዩ እምአማልክት ሐሰት እዩ ወቅዱስ ጰራቅሊጦስ መንፈሰ ጽድቅ ዘአጽናአኪ ዘቀደሰኪ ክብል እዩ ዘጽናአኪ ዘኽበረኪ
ዘንጸሐኪ ጰራቅሊጦስ መንፈስ ቅዱስ ንጹህ እምኃጢአት ባእል እምንዴት ልዩ እምአማልክት ሐሰት ጽኑ በአምልኮት እኩት በአፈ መላእክት ወሰብ እዩ። ጰራቅሊጦስ ማለት ናዛዚ አርሃዊ ከሳቲ መጽንኢ መስተፍስሒ መንጽሒ መስተስሪ ማለት እዩ። ናዛዚ ዘረጋግ መንጽሒ ከሳቲ አርሃዊ ሓደ ወገን ምስጢር ዝገልጽ መንጽሒ ካብ ኃጢአት ዘንጽህ መስተስሪ ኃጢአት ዘሰሪ መስተፍስሒ ደስ ዝገብር መንፈሰ ጽድቅ በለ ናይ ሐሰት መንፈስ ስለዘሎ ኣብዚውን ባህርያዊ ህይወት አካላዊ ህይወት እዩ። ባህርያዊ እስትንፋስ አካላዊ እስትንፋስ ማለት እዩ። እግዚአ አንድም እግዚአ ክብር እግዚአ ስብሐት ማለት እዩ። መንፈሰ ጽድቅ በለ መንፈስ ሐሰት ስለዘሎ ካብዚ ክለልይ እዩ ይበል ዲያቆን። አውስኡ ስነ ፍጥረት ተመልከቱ ተሰጠ ውህብተው መልሱ ይበሉ ህዝብ እግዚአብሔር ጸባኦት ፍጹም ምሉ ሰማያተ ወምድረ ቅዱሳተ ስብሐቲከ ቅዱስ ተባሂልካ አትመስገን ወምስጋና በሰማይና በምድሪ በአየርና በቀላይ ምሉ ስፉህ እዩ። ቅዱስ በመላእክቲ በደቂቀ አዳም በትሑታን ቅዱስ ኢልካ አትመስገን ወምስጋና በግብሪ በኽብሪ ፍጹም መዋኢ እግዚአ ኃይላት እትኸውን እግዚአብሔር ንጹህ ክቡር ጽኑዕ ልዩ ኢኻ ይበሉ። ሰለስተ ጊዜ ቅዱስ ናይ ሰለስትነት ምሉእ ስብሐቲከ ናይ ሓድነት አንድም ሰለስተ ጊዜ ቅዱስ ናይ ሰለስትነት ቃሉ ዘይምልዋጡ ናይ ሓድነት ንባዕሎም ቅዱሳንስ ንባዕሎም ልቢ ቃል እስትንፋስ ነይርዎም እንተዝኸውን ቅዱሳን ምተባሃሉ ነይሮም እይብየሉ ቅዱሳን አላ ይብየሉ ቅዱስ ከምዝብል ይበል ካህን። ድንግል ብመን ክንምስለኪ ጸጋ ሰማያዊ ጸጋ ምድራዊ ጸጋ ዝተመልአኺ ድንግል ብመን ክንምስለኪ ይግባ። ኣብዚ ልዕል ኢልና ብሰማይ ብፀሓይ ብወርሒት ንምስለኪ ትሕት ኢልናውን ብምድሪ ብዕንቁ ብወርቂ ንምስለኪ አንድም መን ብዝመሰለሉ ምሳሌ ክንምስለኪ ሙሴ ኤልሳ ብዕፀ ጳጦስ ብልሁክት ብዝመሰለሉ ንምስለኪ አንድም መን ብዝተመሰለሉ ክንምስለኪ በሃና በኢያቄም ንምስለኪ በዚህ ሁሉማ ተመስላትሉ እያ እንተይሉ ምሳሌ ስለዝሰአነላ ምእናም አንቲ ንምባል ስለዘምጽኦ መኑ ናይ ፍርሃት ናይ ምጥርጣር እዩ ድንግል በለ በድንግልና ስለዝተጠቀመትሉ ተዋህዶ ምእና ዘይምርመረ አማ ምሳሌ ሰአና ኢልና ንአይንገድ ፈኪን ኢና ተዋህዶ ዘይምርመረ አማኑኤል ንተዋህዶ ዝመረጸኪ ንስኺ አንድም ዘይምርመ አማኑኤል ዘይምርመረ ተዋህዶ ዝገበረኪ ናይ ሸማኒ ጉድጓድ ንስኺ ኢኺ ጌታ ሰብ ክኸውን ከሎ ዝፈለጦ የለን ምነው እስከ ምጽናዓት ሐምስ ሰማይ ሚካኤል ተለውኮ ይብል እንድዩ እንተይሉ ካበይ ዝበልጽ ግሩም መልአክ ዘፈርሕ መልአክ መጸ እናበለ ተኸትልዎ ነበረ እምበር እሱ ንሱ ምዃኑ አይፈለጠን እንዘሰብ መኑ ይክል ያምሮ ከም ዝብል አንድም ሰራሒ ምሰራሒ ሓደ ጌራ እትሕዝ ናይ ሸማኔ ጉድጓድ አላ እመቤታችንን ጌታ መለኮትና ተስቤቲ ሓደ ጌራ ተሻዓተ ስነ ፍጥረት ኩሉ ኣብ ማእኸል ኢዱ ዝሓዘ ጎይታ تشعت ورحين حمشت معلتين سلازي تشكمت عندم اتياد زهان ماجين حدا جيرا كم تحز اما بيتاكن كعامل كوت النات سويت حدا جيرا كم زحز سلازي حزت سفوها جبرة زمت انت سقاه لعدام بعدام زنبرنا يقدم سحتت مرجم بعدام جبرة أنا بعدام بحري جبرة سفوها زمت انت زيس لو سوال زعبس يبل إيو لو سوال زعبس يبل إيو إلو عن سهولة بس زمت انت سقاه مالتو قدم بعدام ارجنا رخي وزنبرنا يسف كله سقاب اما بيتاكن بحري تحديثو حدش كوينو سلاز ترخبه أفديون انسو بعدام نتن جبرة تشعت ورحن حمشت معالتي نصركي حبس عليه هتعنات الزبط انت مولادو وطانا فنوتا نكيرا ويعرف أربابينا آميهات سئلة بط انت آكان انزي توحد قال مثل سقا كم زبل سفوها سفها زبل وحزو سفوها جبرة بلا بزوح ملوء نفسي انت خوينو ملوء علبا انت خوينو حمشت ميتي خون جيتا قاع 4 بهريات سقا حمشاي بهريات نسو كال اما بيتاكين سبكونا
ወፋእሙኒ ስጋ ዚአኪ ማግውን ናትኪ ስጋ እዩ በለ ወመስቄሁ ቃል ኢየሱስ ክርስቶስ መስተይኡን ኢየሱስ ክርስቶስ ቃል እዩ በለ ሰቀየ ዝበሎ ሒዙ መስቄ በለ አኮ አንተ ዘታስተማስሎ በአምሳለ ሞፈጥ ወመስቄ ዘውእቱ ግብረ ምናም እንዲል አንድ ከምዝብል አንድም ናይ መስተዩ ኢየሱስ ክርስቶስ ቃል እዩ ወእፀ ኩናቱኒ ከመመስቄ አነምት ከምዝብል መስተዩ መወርወሪኡ እንተሪኦም አዋሃድነቱ መጠቅለሊኡ እንተሪኦም ተዋሃድነቱ የረድ አንድም ወኢተሳተፎ መኑሂ በፈጢረ ስጋሁ ከምዝብል ፈጢሩ ዝተዋሃደ ከማኡ ዝበለ የሎን ምህን እግዚአብሔር በመልክዕ ዝመስሎ በባህሪ ዝተኻኸልዎ እግዚአብሔር ወልዲ ዝመስል እግዚአብሔር መንፈስ ቅዱስ እዩ እዚስ ችኮላ ምሽኳል እዩ ኢሉ ወአናም ይሆኒ መንፈስ ቅዱስ ኢሉ ስለዘምጽኦ ምህን እግዚአብሔር በመልክዕ ዝመስሎ በገብረ መንፈስ ቅዱስ በመልክዕ ዝመስሎ በባህሪ ዝተኻኸልዎ እግዚአብሔር መንፈስ ቅዱስ ዝመስል እግዚአብሔር ወልዲ እዩ እዚውን መስቄሁ ቃል ኢየሱስ ክርስቶስ ስለዝብሎ መስቄና በመህን ናይ ላዕሊ ንታሓቲን ኣብ ታሓቲን ላዕሊ ስለዝወርደሉ መህን ናይ ስልጣነ እግዚአብሔር ምሳሌ ናይ ስጋ እርገት ናይ ቃል ምውራዱን ብፈቃደ እግዚአብሔር ስለዝኾነ ወአናም ይሆኒ መንፈስ ቅዱስ ሰራሒውን መንፈስ ቅዱስ እዩ ወአናም ይሁሰ ወገባሪ ሁሰ ለውእቱ ስጋ መንፈስ ቅዱስ ከምዝብል ዝኸፈለ ዘንጽሐ ዘዋሃደ ንሱ ስለዝኾነ ኦዝ መንክር ወእጹብ ዝንቱ ነገር እዚ አምላኽ ሰብ አምላኽ ናይ ምዃን ነገር ክንደይ ይረቀ ክንደውን ይኸብድ ረቂቕ ብዙሕ ጥልቂ እዩ ማእዶት ዘባህቤኪ ያደው አበው ቀደምት ሞት ውስተ ሕይወት ማእዶት ዘባህቤኪ አደው አበው ቀደምት እሞት ውስተ ሕይወት ናይ ቀደመ አቦታትና ካብ ሞት ናብ ሕይወት ካብ ሕስረት ናብ ክብሪ ካብ ብርሃን ካብ ጸልማት ናብ ብርሃን ካብ ሲኦል ናብ ገነት ዝተሰጋገሩላ መሳልል ንስኺ እኺ ኦ ምዕራግ ምድር እስከ ሰማይ ካብ ሰማይ ናብ ምድሪ ንምውፃእ መሳልል ኮንኪ ብመሳልል ናይ ላዕሊ ንታሕቲ ናይ ታሕቲ ንላዕሊ ይመላለሰሉ በእመቤታችን ከዓልኡል መለኮት ትሕስጋ ልኡል መለኮት ስለዝኾነላ ጌታውን ዘአረገ ብናታ ስጋ ካባ ብዝነስኦ ስጋ አብነት ገሩ እዩ ካባ ብዝነስኦ ስጋ እዩ ንምንታ ናትናውን እርገት ባባኡ ተፈሊጡ እዩ ንሱ አረገ እምበርሕና አሪግናልና ከምዚ በለ እንተይልና ናቱ እርገት ናትና እርገት ብናቱ እርገት ስለዝፈለጠ አርገ እግዚእነ ከአርገ እግዚአብሔር ከመያለቡ እርገተ ጻድቃን ንጹሃን ከምዝብል አንድም ናይ ጸሎት ኩሉ ማእረጊ መውጽኢ ንስኺ ኢኺ እንበልየኪ ጸልወት አልቦ ጸልወት አልቦ እንባልየ እንበልየኪ ማርያም ዘይአርግ ሉአልየ ከምዝብል ወብኪ ተሐደሰ ቀዳሜ ኩሉ ግብሪ ካብ አርባዕቲኦም ባህርያት ዝተሐደሱልኪ ፍጥረታት ግብሪ ካብ ግብሪ ዝተሐደሱልኪ ንስኺ ኢኺ ንዚኦም ብባህርዮም የምልኽዎም ነበሩ ምምላኾም እርገት ዘይምምላኾም ተሐድሶ አንድም አዳም ዝተሐደሰልኪ ንስኺ ኢኺ ቀዳሚ በሎክ ናይ አርባዕቲኦም ባህሪ ምቅዳም ክርኢ አንድም ንደቁ ቀዳማይ ስለዝኾነ አንድም ቀዳሜ ኩሉ ቀውስጦ ዝተሐደሰልኪ ፍጥረት ንስኺ ዝተሐደሰልኪ ንስኺ ኢኺ ቀዳሜ ኩሉ በሎ ናይ ዕለተ ሰንበት ፍጥረት ስለዝኾነ አዚውን ቀውስጦ ዝበሃል መልአኽ ነበረ ጌታ መላእኽቲ ህፃናት ከም እጸፉ ኢሉ ሰደዶም ከም ገምነዲ ኃጢአት ዝጸንዓ ሃገር ነበረት ኩሎም ዝተአዘዙ መላእኽቲ ስራሖም ሰሪሖም ከአርጉ ከለው እዚ ቀውስጦስ ዝበሃል መልአኽ መልካም ጽቡቕ መልክዑ ዘምሃረ ህፃን ረኺቡ ለዝሰ ዘፈጠሮ ይቅትሎ ንዚ ዝፈጠሮ ይቅተሎ ኢሉ ገደፎ በዚ ምኽንያት ከአርግ ምስፈለ ዘይኮነሉ ኮነ ክንፈ ጸጋው ተለዓሎ ናብ ናይ ሳሙኤል ዓዲ ዓምደ ብርሃን ተተኺሉ ረአየ ዛቲ ሃገር ትከውነኒ ዓራቂተ እዛ ሃገር እዚኣ ከተተዓርቀኒ እያ ኢሉ ከይዱ ተጎቲቱ አኡ ወደቀ ተዲያቆን ካኡ ክወፅእ ክመላለስ ንምልአኽ ክፈጣጠን ከሎ አኡ ረኸቦ ምድራዊኑ አንተ ወሚመ ሰማያዊ ዘይትውኢ በነድ ንስኻ ሰማያዊ ዲኻ ወይስ ምድራዊ
በሐዊ ዘይትቃጸል በልዎ ተፈጥሮየ ሰማያዊ ፍጥረተይ ሰማያዊ ነበርኩ ብግብረይ ግን ምድራዊ ኮንኩ በልዎ ሕዚውን ከይድካን አባ ሳሙኤል ንገረለይ በልዎ ከይዱን አባ ሳሙኤል ነገርዎ ከይዱ አባ ሳሙኤል አብናይ እመቤታችን ስእሊ ተማህፀነ እመቤታችን ከዓ ተንስ በስሙ ለእግዚእነ ኢየሱስ ክርስቶስ ወበኃይለ ጸሎታ ለእግዚእትነ ማርያም ድንግል ኢልካ ክንፉና ክንፉ ሒዝካ ተሳእዮ ክትስእዩ በለቶ ንሱ ከዓ ከይዱ ተንስ በስሙ ለእግዚእነ ኢየሱስ ክርስቶስ ወበኃይለ ጸሎታ ለእግዚእትነ ማርያም ድንግል ኢሉ ክንፉና ክንፉ ሒዙ አልዓሎ ተስዩ አረገ ንተሃገር ቃል ኪዳን ሃባ ቃለ መሓላ ሃባ አይፍለየክን እስከ ምጽአት ዕለት አይፍለየክን ኢሉ እዚውን ክፍለጥ አህዛብ ከጥፍዋ ምስመጹ ትስወር እያ ትበሃል ርህራሄኪ ማርያም ቀሲፈ ሕፃን አይደጎ ለመልአክ ብች ዘተማይ ጸነ ትእዛዘ ጽጌኪ በአንትጎ እምድህረ ተስእኖ ቀዊም ለአሪግ ሀበይ ዛወጎ ሶበ ጸለየ ሳሙኤል ደብረ ቀልሞን አሪጎ ኃይለ ተአምር ዘስእልኪ ሰማየ መዘጎ ከምዝበለ ደራሲ ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር። ይቆየን።